ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 27 መጋቢት 2023 ኣብ ዝተዳለወ ዜናታት፣ ንጉጅለታት ሰራዊት ሱዳን ናብ ሓድነት ንምምጻእ ዝርርብ ምጅማሩ፣ ኤርትራውያን ነበርቲ ኡጋንዳ ኣብ ካምፓላ ናይ ጽሬት ወፍሪ ምክያዶም፣ ንዓዲ ጥልያን ክሰግራ ዝፈተና ክልተ ጀላቡ ጥሒለን ሓያለ ስደተኛታት ህይወቶም ስኢኖም ምህላዎም ምግላጹ፣ ኮሚሽን ሃገራዊ ዋዕላ ኢትዮጵያ ናብ ሰራዊት ሓርነት ኦሮሞ ጻውዒት ምቕራቡን፣ ሕብረት ኤውሮጳ ንሶማልን ኒጀርን ናይ ኣጽዋር ሓገዝ ክገብር ይምድብ ከም ዘሎ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ወተሃደራውን ሲቪላውን ፖለቲካውያን መራሕቲ ሱዳን ነቲ ብመንግስቲ ዝድገፍ ምልሻ ሓይልታት ህጹጽ ሓገዝ ኣብ ትሕቲ ምቁጽጻር ሰራዊት እታ ሃገር ንምእታው ዝርርብ ጀሚሮም። እዚ ሓድነት እዝን ከምኡ እውን እቲ ሰራዊት ኣብ ትሕቲ ሲቪላዊ ስልጣን ከም ዝኸውን ምግባርን ቀንዲ ጠለባት ናይቶም ፕሬዚደንት ዑመር ኣልበሺር ኣብ 2019 ካብ ስልጣን ክዕሎ ዝሓገዙ ሲቪላውያን ጉጅለታት እዩ። እቲ ትማሊ ሰንበት 26 መጋቢት ዝተኻየደ ዝርርብ ኣካል ናይቲ ነታ ሃገር ናብ ዴሞክራሲያዊ ምሕደራ ንምምላስ ኣብ ዝሓለፈ ታሕሳስ ዝተኸተመን ኣብ ውሽጢ ክልተ ሰሙን ብወግዒ ክትግበር ትጽቢት ዝግበረሉ ስምምዕ እዩ። እቲ ቅድሚ 2 ዓመት ብዕልዋ ስልጣን ዝሓዘ ኣዛዚ ሰራዊት እታ ሃገር ዓብደልፈታሕ ኣልቡርሃን ኣብ ሱዳን ንዲክታቶርያዊ ስርዓት ዝድግፉ ዕጡቓት ሓይልታት መዛዘሚ ክገብረሎም ከም ዝደሊ ሓቢሩ ኣሎ። እቲ ብጀነራል መሐመድ ሓምዳን ዶግሎ ወይ ሕሜቲ ዝእዘዝ ሓይልታት ህጹጽ ሓገዝ ክሳብ 50,000 ዝኾኑ ኣባላት ከም ዘለውዎ ይግመት። እቲ ሓይሊ ካብ ሰራዊት እታ ሃገር ዝበዝሕ ኣጋር ሰራዊት፣ ላንድ ክሩዘራት መካይን ዝጥቀም ፈኲስ ተንቀሳቓሲ ኣሃዱን ኣለዎ። ሕሜቲ ካብ 15 ክሳብ 20 ዝኸውን ማእከላት መሰልጠኒ ሰራዊት ከም ዘለዎ እኳ እንተተዛረበ፣ ኣበይ ከም ዝርከቡ ግና ኣይገልጽን እዩ። ንሱ ወሲኹ፣ ብ67 መራሕቲ ቀቢላታትን 50 ኣዘዝቲ ሰራዊትን ነበር ከም ዝሕገዝ ይገልጽ። ካብ ምልሻታት ጃንጃዊድ ዝበቖለ እቲ ሓይሊ ኣብ ፈለማ 2000 ኣብ ግጭት ዳርፉር ገበናት ኲናት ምፍጻሙ ይኽሰስ እዩ። ኣብ 2019 እውን ድሕሪ ምዕላው ዑመር ኣልበሺር ኣብ ዝነበረ ተቓውሞ ብዙሓት ሰልፈኛታት ምቕታሉ ብተሓለቕቲ ሰብኣዊ መሰላት ይኽሰስ እዩ። መራሒ እዚ ሰራዊት ዝኾነ መሐመድ ሓምዳን ዶግሎ ግን ዋላ እኳ ገለ ወተሃደራት ናብ ፍርዲ ክቐርቡ እንተኣፍቀደ ንመብዛሕትኡ እቲ ክስታት ኣይተቐበሎን። መበቆሉ ካብቲ ፖለቲካ ሸቐጥን ኲናትን ዝጠናነገሉ ምዕራባዊ ሱዳን ዝኾነ ዳግሎ ሸቃጣይ ኣግማል ዝነበረ ኮይኑ ሎሚ ኣብ ፖለቲካ ሱዳን ዝለዓለ እጃም ኣለዎ። መሐመድ ሓምዳን ዶግሎ ኣብቲ ሎሚ ኣብ ሱዳን ኣብ ስልጣን ዘሎ ወተሃደራዊ ጉጅለ ኣብ ወረቐት ብኻልኣይ ደረጃ ዝስራዕ ሓደ ካብ ላዕለዎት ሰበ ስልጣን እታ ሃገር እዩ። ኮሚሽን ሃገራዊ ዋዕላ ኢትዮጵያ ኣብ ኦሮምያ ዝርከቡ ዕጡቓት ሓይልታት ብረቶም ኣውሪዶም ናብቲ ሃገራዊ ዘተ ክሳተፉ ጻውዒት ኣቕሪቡ። ኣብ ዝተፈላለየ ክፋላት ኢትዮጵያ ብዕጡቓት ሓይልታት ክካየድ ዝጸንሐ ውግእ ሓድሕድ ንምዕራፍ ተባሂሉ ዝሓለፈ ዓመት ዝቖመ ኮሚሽን ሃገራዊ ዋዕላ ኣብ ክልላት ትግራይን ኣምሓራን እውን ዑደት ብምክያድ ምድላዋቱ ኣብ ምጽፋፍ ከም ዝርከብ ይገልጽ። ሃገራዊ ዋዕላ ኢትዮጵያ ኣብ ዝመጽእ ሒደት ኣዋርሕ ከም ዝጅምር ብፖለቲከኛታት እታ ሃገር ዝንገር እኳ እንተኾነ፣ ኣብ ኦሮምያ ጥራይ ኣብ ሸውዓተ ዞባታት ዝኾነ ምድላው ከም ዘይገበረ ይግለጽ። ኣብ ብዙሕ ከባቢታት ከም ዝንቀሳቐስ ዝንገረሉ ዕጡቕ ሓይሊ ሰራዊት ሓርነት ኦሮሞ ኣብ 2021 ብባይቶ ወከልቲ ህዝቢ ኢትዮጵያ ኣብ መዝገብ ግብረ ሽበራ ስለ ዝሰፈረ ኣብቲ ሃገራዊ ዋዕላ ክሳተፍ ንምዃኑ ዝተዋህበ መግለጺ የለን። ኣባላት ፓርላማ ኢትዮጵያ ዝኾኑ ወከልቲ ህዝቢ ክልል ኦሮምያ ኣብ ዝሓለፈ ሰሙን ሕብረት ኣፍሪቃ ኣብ መንጎ ፈደራላዊ መንግስትን ሰራዊት ሓርነት ኦሮሞን ብምእታው ዘተ ሰላም ከካይድ ጸዊዖም እዮም። ክሳብ ሕጂ 40 ፖለቲካውያን ሰልፍታትን ዕጡቓት ሓይልታትን ኣብ ሃገራዊ ዘተ ኢትዮጵያ ከም ዝሳተፉ ክፍለጥ እንከሎ፣ ብውሕዱ 10 ካልኦት ግና ነቲ ዘተ ወግዓውነት ኣይሃብዎን ክብል ነቲ ኮሚሽን ዝመርሕ ዘሎ ፕሮፌሰር መስፍን ኣርኣያ ይገልጽ። ሕብረት ኤውሮጳ ንመንግስታት ሶማልን ኒጀርን ናይ ከበድቲ ኣጽዋር ሓገዝ ክገብር መደብ ከም ዘለዎ ኣፍሊጡ። ንጸጥታን ድሕነትን ዘማእከለ ዘተ ኣብ ከተማ ብራስለስ ኣብ ዝተኻየደሉ፣ ሓላፊ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሬል ኣብ ዘስምዖ ቃል፣ እቲ ሕብረት ካብ ዲፕሎማስያውን ፋይናንሳዊ ሓገዝ ሓሊፉ ከበድቲ ኣጽዋር እውን ክሕግዝ ዘኽእሎ ናይ ፖሊሲ ምትዕርራይ ይገብር ከም ዘሎ ኣፍሊጡ። ሩስያ ኣብ ዩክሬን ድሕሪ ዘካየደቶ ወራር፣ ሕብረት ኤውሮጳ ኣብ ናይ መጻኢ ዝምድናታቱ ምትዕርራይ ክገብር ከም ዘለዎ ምእማኑ ዝገልጽ ጆሴፍ ቦሬል፣ ተመሳሳሊ ሓገዝ ናብ ሃገራት ኣፍሪቃ እውን ዘይለኣኸሉ ምኽንያት ከም ዘየለ ገሊጹ። ሓያሎ ኤውሮጳውያን ዲፕሎማሰኛታት ነቲ እማመ ድሮ ነጺጎም ኣለዉ። ኲናት ዘምጽኦ ዳይናሚካዊ ለውጢ ንምእማቱ ኣጸጋሚ ስለ ዝኾነ፣ እቲ ከበድቲ ኣጽዋር ናብ ዘይተመደበሉ ወገን ክኣቱ ይኽእል እዩ ብምባል ስግኣቶም ዝገልጹ እቶም ዲፕሎማሰኛታት፣ ሕብረት ኤውሮጳ ናብ ዘይተዳለወሉ ኲናት ክኣቱ ይኽእል እዩ ኢሎም። ጸጥታዊ ድሕነት ኣፍሪቃውያን ማዕረ ካልኦት ህዝብታት ኣገዳሲ እዩ ዝብሉ ካልኦት ወገናት፣ ሕብረት ኤውሮጳ ንሶማልን ኒጀርን ናይ ኣጽዋር ደገፍ እንተገይሩ፣ ብሓቂ ናይ ፖሊሲ ምትዕርራይ ገይሩ ማለት እዩ ብምባል ደገፎም ገሊጾም ኣለዉ። ብዝሓለፈ መዓልታት ብዝሒ ሃገራዊ ሰራዊት ሶማል ልዕሊ 30,000 ክበጽሕ መንጎ ፈደራላዊ መንግስትን መራሕቲ ክልላትን ኣብ ስምምዕ ምብጽሑ ተገሊጹ ነይሩ እዩ። ሓደ ካብ ቀዳሞት መራሕቲ ህወሓት ነበር ኣቦይ ስብሓት ነጋ ንሕክምናዊ ክንክን ንዋሽንግቶን ዲሲ ሕቡራት መንግስታት ኣሜሪካ ኣትዩ። ኣብ ህወሓት ከምኡ ድማ ኣብቲ ን30 ዓመታት ንኢትዮጵያ ዝመርሐ ኢህወደግ ተሰማዕን ዓቢ ጽልዋን ዝነበሮ ኣቦይ ስብሓት ነጋ ኲናት ትግራይ ድሕሪ ምውልዑ ብመንግስቲ ፈደራል ተታሒዙ ኣብ ትሕቲ ቁጽጽር ኣትዩ ነይሩ እዩ። ብድሕሪኡ ግን ፈደራላዊ መንግስቲ ንዕኡን ሒደት ምስኡ ዝተታሕዙን መራሕቲ ነበር ምእንቲ ኣሳታፊ ሃገራዊ ዘተ ንገለ እሱራት ካብ ማእሰርቲ ብምሕረት ፈቲሐ ብምባል ካብ ማእሰርቲ ፈቲሕዎም ነይሩ እዩ። ኣብ ዝሓለፈ ዓመት ድሕሪ ምፍትሖም ኣድላይ ዝኾነ ሰነዳት ኣማሊኦም ንሕክምና ንወጻኢ ሃገር ክኸዱ ኣብ ዝፈተኑሉ እዋን ብመንገዲ ኢሚግሬሽን ፈደራል ፖሊስ ንኸይወጹ ኣዚዙኒ ብምባል ካብታ ሃገር ከይወጹ ተኸልኪሎም እዮም ነይሮም። ኣብ ዝሓለፈ ክልተ መዓልታት ኣብ ማሕበራዊ ገጻት ኢንተርኔት ኣብ ዝተዘርግሑ ስእልታት ግን ኣቦይ ስብሓት ነጋ ናብ ዋሽንግቶን ዲሲ ሕቡራት መንግስታት ኣሜሪካ ሕክምናዊ ክንክን ክግበረሎም ኣትዮም ከም ዘለዉ ተገሊጹ እዩ። ኤርትራውያን ተቐማጦ ኡጋንዳ ኣብ ካምፓላ ካንሳንጋ ኣብ ዝበሃል ከባቢ ነቲ ኣንጊድዎም ዘሎ ሕብረተሰብ ኡጋንዳ ክብሪ ንምሃብ ብዕለት 25 መጋቢት ጽሬት ኣከባቢ ከም ዘካየዱ ተገሊጹ። እቲ ብሓድሽ ዝተመስረተ ማሕበር ኤርትራውያን ስነ ጥበባውያን ተወዲቡ ብዕለት 25 መጋቢት ዝተኻየደ ናይ ጽሬት ወፈራ ኤርትራውያን ኣብታ ከተማ ሰናይ ኣስተዋጽኦ ክህልዎምን ኣርኣያ ክኾኑ ከኽእሎምን ምዃኑ ተሓቢሩ። ኣቦ ወንበር ናይቲ ናይ ኤርትራውያን ማሕበር ዝኾነ የማነ ሓጎስ ኣብ ዝሃቦ መግለጺ፣ መብዛሕትኦም እቶም ኤርትራውያን ስደተኛታት ኮይኖም ናብ ኡጋንዳ ከም ዝመጹን ብደቂ ዓዲ ድማ ጽቡቕ ኣቀባብላ ከም ዝተገብረሎምን ድሕሪ ምግላጽ፣ ስደተኛታት ኮይና ናብዚ ምስ መጻና መንግስትን ህዝቢ እዛ ሃገርን ሓንጎፋይ ኢሉ እዩ ተቐቢሉና። ኡጋንዳውያን ሓቀኛ ትርጉም ኣጋይሽ ምቕባልን ሕውነትን ኣርእዮምና እዮም። ሕጂ ኡጋንዳ ከም ካልኣይቲ ዓድና ኢና ንቖጽራ። ነዚ ፍቕሪ ንምርኣይ ኢና ድማ ነዚ ተበግሶ ጀሚርናዮ ዘለና ክብል እዩ ተዛሪቡ። ብተወሳኺ እዚ ኣቦ ወንበር፣ እቲ ስጉምቲ ኣብ መንጎ ኡጋንዳውያንን ኣብታ ሃገር ዝነብሩ ኤርትራውያንን ኣብ ንሓድሕዶም ስኒት ዘለዎ ናብራ ንምርግጋጽ ዝያዳ ንምድፋእ ዝዓለመ ምዃኑ እውን ኣብሪሁ። ብመሰረት ጸብጻብ ውድብ ሕቡራት ሃገራት 2022 ኣብ ኡጋንዳ 27,000 ኤርትራውያን ስደተኛታት ከም ዘለዉ እዩ ዝሕበር። ብዙሓት ኤርትራውያን ስደተኛታት ኣብ ኡጋንዳ ኣብ ንግዳውን ካልእ ንጥፈታትን ብኣብነት ክጥቀሱ ዝጸንሑ ኮይኖም፣ ኣብዚ ሕጂ እዋን ድማ ብማሕበራት ተጠርኒፎም ምስ መንግስቲ ኡጋንዳ ዝሓሸ ርክባት ክፈጥሩ ይጽዕሩ ከም ዘለውን፣ ኣብ ዝሓለፈ ሳምንታት እውን ኣብታ ሃገር ዝርከቡ ኣውፈርቲ ምስ ሰበ ስልጣን እታ ሃገር ብምርኻብ ሓደ ንጉዳይ ኤርትራውያን ኣብታ ሃገር ዝከታተል ቤት ጽሕፈት ክኽፈት ኣብ ስምምዕ ምብጽሖም ኣይርሳዕን። ክልተ ጀላቡ ካብ ገማግም ባሕሪ ቱኒዝያ ነቒለን ናብ ዓዲ ጥልያን ክሰግራ ኣብ ዝጓዓዛሉ ዝነበራ እዋን፣ ኣብ ውሽጢ ሰዓታት ድሕሪ ዘጋጠመን ምጥሓል ብውሕዱ 29 ስደተኛታት ከም ዝሞቱ ሰበ ስልጣን እታ ሃገር ገሊጾም። እቶም ካብ ሃገራት ትሕተ ሰሃራ ኣፍሪቃ ዝነቐሉ ምዃኖም ዝተነገረ ስደተኛታት ናብ ዓዲ ጥልያን ንምብጻሕ ማእከላይ ባሕሪ ክሰግሩ ዝፈተኑ ዝነበሩ እዮም። እዘን ክልተ ጀላቡ ኣብ ዝሓለፉ ሒደት መዓልታት ኣብ ገማግም ባሕሪ ቱኒዝያ ካብ ዝጠሓላ ጀላቡ ሕጂ ዝጠሓላ ተወሰኽቲ ጀላቡ ኮይነን፣ ኣብ ዝሓለፈ ኣርባዕተ መዓልታት ካልኦት ሓሙሽተ ጀላቡ ከም ዝጠሓላ ይግለጽ። ቀንዲ ጠንቂ እዚ ኩነታት ቱኒዝያ ኣንጻር እቶም ሰነዳት ዘይብሎም ኣፍሪቃውያን ስደተኛታት ወፍሪ ድሕሪ ምጅማራ እዩ። እዚ ከምዚ ኢሉ እንከሎ፣ ሰበ ስልጣን ዓዲ ጥልያን ከም ዝገለጽዎ፣ ኣብ ዝሓለፈ 24 ሰዓታት ኣብ ደሴት ላምፔዱሳ ክብረ ወሰን ብዝሓዘ መጠን 2,500 ስደተኛታት ድሕሪ ምእታዎም፣ ልዕሊ ዓቐን ተጸጊሞም ከም ዘለዉ ገሊጾም። ሕልፍቲ የማናዊት ቀዳመይቲ ሚኒስትር ዓዲ ጥልያን ጆርጅያ ሜሎኒ፣ ኣብ ገማግም ባሕሪ ኤውሮጳ ዝረአ ዘሎ ሰፊሕ ማዕበል ስደተኛታት ነታ ኣህጉር ሓደጋ ምዃኑ ኣጠንቂቓ። ቱኒዝያ ኣብዚ እዋን ናብ ኤውሮጳ ክሰግሩ ናይ ዝደልዩ ስደተኛታት ማእከል ኮይና ከም ዘላ እዩ ዝፍለጥ። ኣሃዛት ውድብ ሕቡራት ሃገራት ከም ዘመልክትዎ፣ ኣብዚ ዓመት ኣብ ገማግም ባሕሪ ዓዲ ጥልያን ዝበጽሑ ብውሕዱ 12,000 ስደተኛታት ካብ ቱኒዝያ ዝነቐሉ እዮም። እቲ ኣሃዝ ኣብ ተመሳሳሊ ግዜ ናይ ዝሓለፈ ዓመት 1,300 ጥራይ ምንባሩ የመልክት። እዚ ይኹን እምበር፣ ሓለዋ ገማግም ባሕሪ ቱኒዝያ ኣብ ዝሓለፉ ኣርባዕተ መዓልታት ናብ ኤውሮጳ ክሰግራ ዝፈተና ኣስታት 80 መራኽብ ከም ዝዓገቱን ምስጋር ስደተኛታት ደው ንምባል ኣድላይ ስጉምታት ይወስዱ ከም ዘለውን ይገልጹ ምህላዎም ሮይተርስ ሓቢሩ። ብተወሳኺ፣ እቶም ሰበ ስልጣን ልዕሊ 3,000 ስደተኛታት ኣብ ትሕቲ ቀይዲ ከም ዘእተዉ እቲ ማዕከን ዜና ይገልጽ። ፕሬዚደንት ቱኒዝያ ቀይስ ሰዒድ ኣብ ዝሓለፈ ወርሒ ኣብ ዘስምዖ ንብዙሓት ዘሰንበደ ኣካታዒ መደርኡ፣ ነቶም ኣብታ ሃገር ዝነብሩ ስደተኛታት ትሕተ ሰሃራ ኣፍሪቃ ጠንቂ ገበናትን ዴሞግራፊያዊ ስግኣትን ክብል ገሊጽዎም ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።